ሰላም ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን። ሎሚ እምበኣር ከም መቐጸልታ ናይቲ ኣብ ዝተፈላለየ ተርእዮ ዘለዎም ኣብ ዘይንቡር ተርእዮ ዝርከቡ ስድራ ቤታት ብምትኳር እነቕርቦ ዘሎና መደባት ትከታተልዎ ምህላውኩም፣ ግብረ መልሲ እውን ትህብሉ ከም ዘለኹም ንግንዘቦ ኣሎና። ሕጂ እምበኣር ከም መቐጸልታ ናይቲ ኣብ ዝተፈላለየ ፍሉይ ተርእዮ ዘለዎም ስድራ ቤታት፣ ብፍላይ ምስ ጥዕና፣ ኣካላውን ኣእምራውን ስንክልና ምስ ዘለዎም ብዝተኣሳሰር፣ ስድራ ቤታት ዝተፈላለየ እናዳህሰስና ምስኦም ጸገማቶም፣ እቲ ዘለዎም ክበድ ናይቲ ስንክልና ጸይሮም ህይወቶም ብኸመይ ይመርሑ ኣለዉ ንድህስስ ኣሎና። ግድን ሓገዝ ዘድልዮም ከኣ ነተኩር ኣሎና ማለት እዩ። ብመገዲ ኤሪትሪያን ሚድያ ኔትወርክ እነቕርቦ ዘሎና፣ ካብ ክልተ ንላዕሊ ስንኩላን ዘለዎም ወይ ድማ ከምዚ ሕጂ ክትከታተልዎ ዝጸናሕኩም ወላዲትን ውሉዳን ክልቲኦም ስንኩላን እዮም። ተመሳሳሊ ተርእዮ ዘለዎም ስድራ ቤታት እናፈተሽና ኢና ነቕርብ ዘሎና። ኣብዚ ሰዓት እዚ እምበኣር ከም መቐጸልታ ናይዚ፣ ኣብ ተመሳሳሊ ትሕዝቶ ዘለዎም መደባት እነቕርቦ ዘሎና፣ ኣብ ሰዓት እዚ ኣብ ኣስመራ፣ ከባቢ ሓዝሓዝ ኢና ንርከብ ዘሎና። ምስ ክብርቲ ሓፍትና ሱዛና ገብሩ፣ ከምኡውን እዚ ትርእይዎ ዘለኹም ምጭው ዝኾነ ውላዳ ኣቤል ኣብርሃ። ፍሉይነት ናይዞም ክልተ እንርእዮም ዘሎና ወላዲትን ውሉድን ክልቲኦም ስንኩላን ምዃኖም እዩ። ንሳ ደው ክትብል ኣይትኽእልን እያ። ከምዚ ክትከታተልዎ ዝጸናሕኩም ይትረፍ ንኻልእ ክትከውን፣ ነዛ ንሳ ክትንቀሳቐስ እውን ክንደይ መስገደል ክንርእየላ ጸኒሕና ኣሎና። ካብኣ ዝገደደ ዘይንቀሳቐስ ከኣ እዚ ትርእይዎ ዘለኹም ምጭው ዝኾነ ውላዳ፣ ኩሉ ነገር ካብኣ ዝደሊ ማለት እዩ። ካብቲ ዓራት ዝንቀሳቐስ ኣይኮነን። መላእ ኣካላቱ ዝእዘዘሉ ኣይኮነን እዚ ቆልዓ እዚ። ኣብዚ ኣተኲርና ኢና እምበኣር ሕጂ ከነዕልል ምስ ክብርቲ ወላዲቱ ሱዛና ገብሩ። ሱዛና፣ መጀመርያ እንቋዕ ደሓን ጸናሕኪ። እንቋዕ ደሓን መጻኹም። ራይ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ከነላልየኪ ኢና ሎሚ። እስከ ብኹነታት ናትኪ ኣተዓባብያ ክንጅምር። ኣበይ ኢኺ ተወሊድኪ? ኩነታት ኣተዓባብያኺ ከመይ ይመስል ሱዛን? ራይ፣ ኣነ ሱዛና ገብሩ እበሃል። ኣብ ሱዳን ኣብ ወዲ ሸሪፌ ዝበሃል ቦታ ዓብየ ተወሊደ። እወ። ናጽነት ምስ ኮነ ኸኣ ስድራይ ሒዞምኒ ናብዚ ኣትዮም፣ ጋሽ ባርካ ማለት እዩ። ወለድኺ ማለት ድዩ? እወ፣ ወለደይ። እወ። ሒዞምኒ ናብዚ ኣትዮም። ኣብ ትኹምብያ ዝበሃል ዓዲ ይቕመጥ ነይረ። 98 ከኣ ምስቲ ወራር ዝነበረ ከኣ ናብዚ መጽየ ማለት እዩ። ካብ ስድራይ ተፈናቒለ። ሽዑ ኣብዚ ኣስመራ እቕመጥ ነይረ። እወ። ኣብዚ እናተቐመጥኩ ከለኹ ከኣ እዚ ናይዚ ቆልዓ ነገር ኣጋጢሙኒ ማለት እዩ። እዚ ጥንሲ ኣጋጢሙኪ? እወ፣ ጥንሲ ኣጋጢሙኒ። ክንደይ ጌርኪ ኣለኺ ዕድመኺ ሱዛን? 32 ገይረ። ኣሃ። ኣብዚ ምስ መን ትቕመጢ ነይርኪ? በይንኺ ኣብዚ ምስ መጻኺ? ኣስመራ ወላ ሓደ፣ ኣብ ዝኾነ እየ ዝሓድር፣ ኣብ ዝኾነ ውዕል ነይረ። ከምዚ ገዛ ገለስ ኣይነበረንን። እወ። ወይ ቤተሰብ ከኣ የብለይን፣ ኣብዚ ከኣ ዝፈልጦ ቤተሰብ ኣይነበረንን። ኣብ ከምኡ ኩነታት ከለኹ ከኣ እዚ ቆልዓ ተወሊዱ ማለት እዩ። ጥንሲ ኣጋጢሙ። እወ። ድሕሪ ክንደይ ከልበትበት ማለት እዩ፣ እዚ ቦታ እዚ ረኺበ ኣብዚኣ ከኣ እነብር ኣለኹ ሕጂ። ጽቡቕ። ሕራይ፣ ሱዛን፣ ክንደይ ገይሩ ኣሎ ኣቤል? ኣቤል 17 ገይሩ ኣሎ። 17 ገይሩ። ከመይ እዩ ነይሩ ኩነታቱ ክውለድ ከሎ? ክውለድ ከሎ ጥዑይ እዩ ተወሊዱ። ወላ እዚ ዓይኑ ድዩ እግሩ ድዩ ኣእዳዉ ድዩ ኩሉ ጥዑይ እዩ ተወሊዱ። ክውለድ ከሎ ወላ ሓንቲ ጸገም ኣይነበሮን። ምስ ግዜ እዩ፣ ሎሚ ክኸይድ እዩ፣ ጽባሕ ክኸይድ እዩ እንተበልኩ ኣይትስእ ኣይከይድ፣ ኢዱ ሎሚ ከምዚ ተዓጽዩ ይዕጸፍ፣ እግሩ ከምኡ ኮፍ ከብሎ ተዘለኹ ወላ ሓንቲ ብዘይ መደገፊ ኮፍ ደይብል። እወ። ሕጂ ኸኣ እቲ ዕድመ ምስ ከደ ኸኣ ጠቕላላ ኸኣ ከምዚ ኮይኑ ማለት እዩ። ናባኺ ክምለስ ሱዛን፣ ንስኺ እውን ስንክልቲ ኢኺ፣ ከምዚ ንርእየኪ ዝጸናሕና። እንታይ እዩ ጠንቂ ናትኪ? ካብ ክትውለዲ ከለኺ ድዩ ደሓር ዝሰዓበ ድዩ? እንታይ እዩ እቲ ሕማም፣ እዚ ስንክልና? እዚ ስንክልና ክውለድ ከሎ ዘይኮነስ ምስ ዓበኹ እዩ፣ ብሕማም ምኽንያት እየ ከምዚ ኮይነ። ጓል ክንደይ ዓመት? ጓል 4 ዓመት ከለኹ። ጓል 4 ዓመት ከለኺ ቅድሚኡ ትንቀሳቐሲ ነርኪ? እዋ፣ እዋ። ከምዚ ፖሊዮ ድዩ ገለ እዩ፣ ከምኡ ዓይነት እዩ። ከምኡታት ኣብ ሱዳን ኢኺ ተወሊድኪ? እዋ፣ ኣብ መዓስከር ናይ ስደተኛታት እየ ተወሊደ። እወ። ኣብኡ እየ ተሓሚመ ማለት እንታይ ይብሉኺ ሕጂ? ንኣብነት ፖሊዮ ናቱ ምልክት ኣለዎ እንድዩ። እንታይ ይብሉኺ እስኪ ብጭቡጥ ሓካይም? እንታይ እዩ እዚ ናትኪ ጸገም? ሕክምና እዚ ኣብዚ ናጽነት ምስ ኮነ ኣብዚ ምስ መጻና ኣደይ ኣብዚ ኢና ኢላ ኣርያትኒ ነይራ ቀደም ማለት እዩ። እወ። ንእሽተይ ከለኹ እዚ ኣዕጽምቲ ካብ ሰሰፈሩ ወፅዩ፣ እቲ ሰፈር ኣዕጽምቲ ከዓ ጅማውቲ ወሊዓ ብኸምኡ ሽዑ ኣይበልኩን። ገለ ምትእስሳር ኣለዎ ዶ ምስዚ ናትኪ ስንክልና ናይዚ ኣቤል? ገለ እንታይ ትፈልጥዮ ኣሎ? ኣብ ሓሊብ እዚ ኦሮታ ኸይድ ነይረ፣ ናብ ወዲ ቡላ እወ። ኸይድ ነይረ። ሓካይም ኣይበሉንን እንድዮም፣ ግን ናብ ወዲ ቡላ ኸይድ ነይረ እንድየ፣ እወ። ናብኡ የርእዮ ነይረ። ግን እወ። እወ፣ ምሕታት ግን እወ። ሓካይም ምሕታት ጽቡቕ እዩ። ኣነ ከምዚ ኢለ ስንክልቲ እየ፣ እቲ ውላደይ እውን ከምዚ ስንኩል ምዃኑ ሲ ገለ ምትእስሳር ኣለዎ ድዩ ምባል ንሓካይም ሕጂ እውን ኣገዳሲ እዩ። ምኽንያቱ እቲ ጠንቂ ምስ ተፈልጠ እዩ እቲ ሕክምና እውን ክልለ ዝከኣል። እዚ ቆልዓ ግን በቃ ከምዚ ቆልዓ ተወሊዱስ ከምዚ ምሽ ክኸይድ ገለ ትጽበዮ ኢኻ። እወ። ወላ ጠጠው ተበልኮ ወላ ኮፍ ተበልኮ ክንቀሳቐስ ኣይክእልን። ግን ኩሉ ክውለድ ከሎ ካብ ሕክምና ሲ ኣብ ኦሮታ እየ ሓሪስዮ፣ ብመጥባሕቲ እየ ሓሪስዮ። ግን ወላ ሓንቲ ጸገም ዘይብሉ እየን ሂበናኒ። እወ፣ ድሓን። ነፍሰ ጾር ከለኺ ስሩዕ ሕክምና ትከታተሊ ነርኪ ዶ ሱዛን? እወ። ስሩዕ? እወ። ከመይ እስኪ ንኣብነት መኣስ መኣስ ትኸዲ ነርኪ? ንኣብነት ኣነ ከም ጥንሲ ከም ዘጋጠመና ኣይፈልጥን እየ ነይረ። ጥንሲ ከምኡ ምዃነይ ከረጋግጽ ኢለ ኣብ ዝኸድኩሉ ኣብ እድገት እየ ተራእየ። እቲ ዝግበር ንጥንስቲ ዝግበር ሂብ ኣቢሎምና። ሓደ ግዜ ከዓ ኣብ ሓሊበት እዚ ኦሮታ ከዓ ከይደ ነይረ። ነፍሰ ጾር ከለኺ? ኣብኡ ከዓ ከይደ ነይረ። ኣብ ሰለስተ ወርሒ እዩ ዝኽየድ። ኖ፣ ኖ፣ ክልተ ግዜ ከይደ ነይረ። ክልተ ግዜ ጥራይ ከይድኪ ብውሽጢ 9 ወርሒ? ኣሃ። እንታይ ይብልኹ ነይሮም፣ እቲ ኩነታትኪ፣ እቲ መርመራ ክትገብሩ ከለዉ? እወ፣ እቲኣ ኣብዚኣ ዝኸድኩላ እቲ ቅርጺ ናይ ኣካላተይ ስሩዕ ስለ ዘይኮነ፣ እዚ ቆልዓ ከዓ ንኸምዚ ንጎኒ እዩ ሰፊሩ ነይሩ። ሕጂ እዛ ዝበልክያ ክትከውን ትኽእል እያ። ብፍላይ ሓኪም እንዲ ኢልኩ ዘሎ፣ እቲ ምስቲ ናትኪ ዘለውኪ ጸገም ንሱ ማለት እየ ኣነ። ምስቲ ናትኪ ዘለውኪ ናይ ቁመና፣ ምናልባት ጸገም ኣለውኪ፣ ምስኡ ምትእስሳር ክህልዎ ክእል እዩ ከም ዝበልክዮ። ክሳብ ክንደይ ይኸብደኪ? ንስኺ ስንክልቲ ኢኺ። እዚ ቆልዓ ኸዓ ዝገደደ ኸዓ ካባኺ። ንስኽስ እኳ ተደጊፍኪ ካብትን ካብ ትንቀሳቐሲ ኣለኺ ነቲ እንዳሓዝኪ። እሱ ግን ምስኪናይ ዳርጋ፣ ክሳዕ ክንደይ እዩ ዝኸብደኪ? ከመይ ኢልኪ ጸይርክዮ እዚ ኩሉ? 17 ዓመት ገይሩ ኣሎ እዚ ቆልዓ እዚ። እወ። ከቢድ እዩ። ንኽምዕባይ እዩ ንዓይ ጭንቂ ልዕሊ ኩሉ። ንኽኣልዮ እዩ ንዓይ እኮ ጭንቂ ዝኾነኒ ዘሎ። ኖ፣ ኖ፣ ደሓን። ሕጂ ክኢልክዮ እንድኺ፣ እቲ ዝሓለፈ እኮ ኩሉ፣ ወፂኽዮ ኣለኺ ማለት እዩ። እቲ ዝወረደካ ኸዓ እንታይ እሞ ብሓቦ፣ ብተስፋ ኢኻ ትሰግሮ። ሕራይ። ኣነስ ላዕልን ታሕትን ክብለለይ ዝኽእል ሰብ የብለይን። ንባዕለይ ከማንሲ እወ። ሰባት ንዓይ እዚኦም ኣሕዋተይ ደፊኦም ክወስኑ እንከለዉ፣ እወ። ከቢድ እዩ። ዋላ ነቲ ደፊኡ ዝወስደኒስ ካብቲኣን ካብቲኣን ኢለ ዘብላ መቑሽሾም እንዳሃብኩ ድዩ ገለ እንዳሃብኩ ድዩ እንዳተበልኩ እየ ዝጓዓዝ። እወ። ንሓሊበት ካብዚ ንዓይ ደፊኡ ካብ ዘብፅሐኒ እንድሕር ኮይኑስ ግድን ዓቕሚ ክህልወኒ ክኽእል ኣለዎ። ካብ ቤት ገርግሽ መፂአ ንዑ ላዕልን ታሕትን ክብለሉ ነታ ንኸብዱ ከማነይ ብኽንደይ ጭንቂ ይመፅእ፣ ብኽንደይ ጭንቂ ይኸይድ እየ ነይረ። ትሰትርዮ ዲኺ ነይርኪ ነዚ ቆልዓ? ኣይሰትሮን እየ። ኣስመራ ሙሉእ እዩ ዝፈልጠኒ ንዓይ። ኣስመራ ሙሉእ እዩ ዝፈልጦ እዚ ቆልዓ እዚ። ኣይሰትሮን እየ። ኣነ ሒዘዮ፣ ምኽንያቱ እታ ዝብላዕ ትስተ ስለ ዘይብለይ ኣብ ገዛይ ግድን ንበረኻ ሒዘዮ እየ ዝወፅእ። ገለ ደገፍ ይግበረልኪ ዶ ነይሩ ወይስ ነዚ ፈሊጦም ኣካላት ናይ ምምሕዳር? እወ። ምምሕዳረይ ቅድሚ ሕጂ ክልተ ግዜ ደጊፉኒ ነይሩ ማለት እዩ። ኣብ ሚኒስትሪ ዕዮ ከይደ ደግፉኒ ምስ በልኩ ሓጊዞምኒ። ምምሕዳረይ ሓገዝ ገይሩለይ እዩ፣ ደጊፎምኒ ነይሮም። ኣብታ ዝሓተትክዎም ግዜስ ሓጊዞምኒ ነይሮም። እሞ ሕራይ ሱዛን፣ ከመይ እዩ እቲ ኩነታቱ? ንኣብነት እዚ ንሪኦ ዘለና ጥራይ ድዩ? ካልእ ተወሳኺ ሕማም ኣለዎ ድዩ ኣቤል? እወ፣ እንታይ ኣለዎ? ተወሳኺ ሕማም ኣለዎ። ኣስቶሞኮ ኣላቶ። ስቶሞኮ ኣላቶ። ከባድ ስቶሞኮ ኣላቶ። መግቢ ኖርማል እቲ ኣነ ዝምገቦ መግቢ ኣይኮነን ዝበልዕ። ንበይኑ ግድን እየ ዘብለሉ። ጸባ ኣሎ፣ ጥሕኒ ኣሎ። እሱ ጥራይ ዘይኮነ ዋላ እቲ ዝምገቦ መግቢ ከማን ብሃልኪ እየ ዝሰርሖ። ንኣብነት ፓስታ ክበልዕ እንድሕር ኮይኑ ነታ ፓስታ ሙሉእ መዓልቲ ክወቕጣ እየ ዝውዕል። እሱ ኣሎ። ኩሉ በቃ ኩሉ ጉልበት ዝሓትት እዩ። ንዕኡ ዝኾነ ነገር ክሰርሓሉ ከለኹስ እንድዒ ተትርእዩ ነይርኩም ገረበኩም ሙሉእ መዓልቲ እየ። ፍሉጥ እንድዩ፣ ርዱእ እኮ እዩ። ቀጻሊ ኣብ መገዲ፣ ሳሕቲ ኣብ መንገዲ ይርእየኪ እየ። ጁን ኣብ መንገዲ ኢና ተራኺብና፣ ኩነታትካ ሓቲተኪ ማለት እዩ። ናበይ ኢኹም ትኸዱ? ትመላለስዎ ናበይ እዩ? ክሕገዝ ኢለ እየ ዝወጽእ ኣነ። ካብ ገዛይ ክብገስ ከለኹ ክሕገዝ ኢለ እየ ዝወጽእ። ዝኾነ ነገር እንተተሓጎስኩ ኢለ እየ ዝወጽእ። ሕክምና ኸ ትወስድዮ ዶ? ንኣብነት ስቶማኮ ኣለዎ ኢልኪ። እወ፣ ሕክምና እዩ። ሕክምና ኩሉ ግዜ እየ ዝወስዶ። እወ። መድሃኒት ትወስድ፣ 3 ዓመት ሙሉእ መድሃኒት ወሲዱ ኣየበሎን። ሕጂ እውን ኤች ፓይሎሪ ኣለዎ ኢሎምኒ። ንሱ ብቐዳማይ እየ ከይደ ነይረ። መድሃኒት ሂቦምኒ፣ ንሱ ተወዲኡ። እንደገና ከዓ እቲ ሕማም ኣይገደፎን። ሕጂ ንዕኡ ክሓትት እንዳወጻኹ ኢኻ ረኺብካኒ። ረኺበኪ። እወ። ክሳዕ ክንደይ ስምዒቱ ትርድእሉ እዚ ቆልዓ? ብኸመይ ኢኹም ትረዳድኡ? ኣይዛረብን እዩ? ኣይዛረብን እዩ፣ ግን ይርድኦ እየ። ይርድኦ እዩ። እስኪ ብኸመይ ንኣብነት? በቲ ዘርእየና ኣክሽን እፈልጦ። እወ፣ ንኣብነት? ዝደልዮ። ሕጂ ንኣብነት ማይ ክሰቲ ተደልዩ ኢዱ ናብ ኣፉ ከም ዝገብረለይ፣ መግቢ ተደልዩ ከዓ ሃኝ ይብለኒ። ብኸምኡታት። ጽዋዕኒ ከሎ ከዓ ኣደ ይብለኒ። ሕጂ ቀልቀሉ ሽንቱ ኣብታ ዓራት። ኣብታ ዓራት እያ። ታኒካ ገይረ የሽኖ፣ ሽንቲ ደገ ከዓ ጋዜጣ ገብረሉ፣ ኣብኣ ሸይን ንዓ ከዓ ጸሪገ የልዕላ። ለይቲ ኸ ከመይ ተዕርፉ ዶ ቁሩብ? እወ፣ ሕጂ ኣብዚ ቁሩብ ግዜ ከዓ እንታይ ጀሚርዎ፣ ከምዚ ለይቲ ዘንቀጥቅጦ። የዒንቱ ይግምጥል፣ በቃ ቀጥቀጥቀጥቀጥቀጥ ይብል። ድሕሪ ክንደይ ከምዚ ሕቕታ ዝመስል እንዳገበረ ነዊሕ ዝበለ ደቃይቕ ዝኸውን ሲ ኣሲሩ ይሕዞ። ድሕሪ ክንደይ ሽዑ እዩ የብል። ድሕሪኡ ብርቱዕ ድኻም ዘለዎ ድቃስ ይድቅስ፣ ድሕሪኡ ደሓን ይኸውን። እዚ ሕጂ ሓድሽ ዝመጸ ሕማም እዩ። ወላ ንሓኪም ከማን ክነግሮስ ከመይ ከመይ ገይረ እየ ክነግሮ ከማን ይጨንቀኒ። እንታይ ዘጨንቀ? ሓድሽ እዩ እቲ ሕማም። እወ፣ ዝኾነ ዝስምዓካ ሲ ፈቲኻ ተምጽኦ ኣይኮነን እኮ። ቆልዓ እዚ ተደራቢ ሕማም እውን ከጥቅዖ ስለ ዝኽእል፣ ዝኾነ ተስተውዕልሉ ምልክት ናብ ሕክምና ጥራሕ ክትወስድዮ ዘሎኪ። ምኽንያቱ ሓሳቡ ክገልጽ ስለ ዘይክእል፣ ተወሳኺ ጸገም ክኾኖ ይኽእል እዩ። እወ። እስከ ናብ ስድራኹም ክንመጽእ፣ ሱዛን። ወለድኺ ኣበይ ኣለዉ ሕጂ? ወለደይ፣ ኣደይ በዚ ባረንቱ ኣላ። ኣለዋ ዶ? ወላዲተይ፣ እወ። እወ። ኣቦኺ ኸ? ኣቦይ ከዓ ብኡታት እዩ። ትራኸቡ ዶ ምስ ወለድኺ? ኣደይ ስሕት ኢላ ትመጸኒ እንድያ፣ ግን ድሕሪ ነዊሕ ዓመታት እዩ። ስለምንታይ ኢኹም ግን ኣብ ውሽጢ ሃገር ከለኹም ክንድዚ ምፍልላይ? ኩነታት ናይዚ ቆልዓ ከፈልጡ ዶ? ይፈልጡ እዮም። ኣቦኺ ርእዮሞ ፈልጡ? ኣቦይ ርእይዎ ኣይፈልጥን እዩ። ኣደይ ግን ትፈልጥ እያ። ግን እንታይ እዩ፣ ኣነ ዘይመፁኒ ኢለ ዘየብሉ፣ ኣደይ ናይ ባዕላ ፀገም ኣለዋ። እወ። ቆልዑት ኣለዋ፣ ናይ ባዕላ ሽግር ከዓ ስለ ዘለዋ ብዙሕ ንዓይ ኣለይ መለይ ክትብለኒ ኣይከኣለትን። ኣነ ከዓ ባዕለይ ስለ ዘምፀኹዎ እዚ ሽግር እዚ ንዓ እውን ከፃግማ ኣይደለኹን። ባዕለይ ክኽእሎ እየ ኢለ። ኣሕዋትኪ ኸ ኣለዉኺ ዶ ሱዛን? ሓወይ ክልተ። ክንደይ ኣለዉኺ? ኣርባዕተ ኣሕዋት ኣለዉኒ። ብቐንዱ ወላዲኡ ኸ? ናይ ወላዲ ሽዑ እቲ ጥንሲ ምስ ሓዝኪ ኣይተራኸብኩምን ድዩ ኮይንኩም ወይስ ነፍሰ ጾር ምዃንኪ ክፈልጥ ነይሩ ድዩ? እስኪ ብዛዕባ እዚ ኣዕልልና። ጥንስቲ ከለኹ ምሳይ ነይሩ እዩ። ምሳይ ኣብ ኣስመራ? ነይሩ፣ እወ። ድሕሪኡ ኣበይ ቦታ ከይዱ ብድሕሪኡ ኣነ ዝፈልጦ ምኽንያት የብለይን። ፈሊኹም ነይርኩም ዲኹም ገለ ከምዚ በይንኹም ክትነብሩ? ናይ ኣጋጣሚ እዩ እቲ ጥንሲ ኣጋጢሙ ማለት ናይ እዩ? ኣጋጣሚ እዩ። እወ። ከም ዝወለድኪ ውላድ ከም ዘለኪ ከፈልጥ ዶ ነይሩ? እፈልጥ እወ። እፈልጥ እዩ። እወ። እፈልጥ እዩ። ስለዚ እታ ኣደራዕ ናባኺ እዩ ኮይኑ ዘሎ ማለት እዩ። ሕጂ ናትኪ ዘኽብዶ ከምዚ ንብሎ ዘለና እዩ። እቲ ቆልዓ ኩሉ ነገር ካብ ሰብ ተጸባይ እዩ። ንስኺ ኸዓ ጸገም ኣሎኪ። እንታይ የድልየኒ ትብሊ? ካብቲ መሰረታዊ ክግበረለይ ኣለዎ፣ ነጸገመይ ከቃልለለይ ዝኽእል ትብልዮ? ንኣብነት ዓረብያ ንርኢ ኣለና። ክልቴኹም ኢኹም ኣብዛ ዓረብያ ንርእየኩም ዘሎና፣ ወላ ክትንቀሳቐሱ ከለኹም። ነናትኩም ክኾነሉ ዝኽእል ኣማራፂ? ወላ ነናትና እንድሕር ኮይኑ ዝደፍአና ኸዓ ስለ ዘይብልና ንኽልቴና ኣነ ወላ ወዲ ቡላ ኸማን ከምኡ ኢለ ተዛሪበ ነይረ። ወላ ወዲ ቡላ ኸማን ዓረብያ ሂብዎ እዩ በዝላ። እወ። ኣይስቀላን እዩ ኢለ ኣብኒ እዩ። እንታይ እዩ ክልቴና ክንስቀላ ንኽእል ክትከውን ኣለዋ። እወ፣ ሞተር ደላታ ንዓይ ክትሕግዘኒ ትኽእል ማለት እዩ። ኣሃ፣ እወ፣ ኣነ ናይ ባዕለይ ባተሪ ከብላ ዝኽእል። ቻርጅ እንዳገበረት፣ እወ። እወ። ምኽንያቱስ ንዓይን ንዕኡን ደፊኡ ኣብትን ናብትን ከብለና ዝኽእል ሰብ የብልናን። ካልኣይ ነገር ከዓ ክልቴና ከዓ ኣብቲ በበይንኹም ክትኮኑ ይትኽእሉን። ኣይመረፅኩን። ኣነ ኣብቲ ሒዝዮ ዝኸይድ ቦታ ክልቴና ክንከውን ከዓ እወ፣ ኣይደልን ክልቴኹም እየ። ጽጉማት ኢኹም። ስለዚ እታ መጀመርያ ተድልየኩም ዘላ በዚ ንሪኦ ዘሎና ብባተሪ ትኸይድ። ኣውቶማቲክ ማለት እዩ። እቲ ኣእዳው ጸገም የብልክን። የብለይን። ስለዚ እያ መሰረታዊ ፍታሕ ክትኮነኩም እያ። ምኽንያቱ ከምዚ ኢልኩም ኢኹም ትኸዱ ኩሉ ግዜ። ደፋኣ ከዓ ግድን ከድልየኩም እየ ንክልቴኹም። ዝሕግዙ ከለዉ ዶ? ብኸመይ ኢኺ ትነባበሪ? ዝሕግዘኒ ገበርቲ እንታይ ሰናይ ኣለዉ ዶ? ንዓይ ገበርቲ ማለት ሲ ከምዚ ስሕት ኢሉ ዝሕግዘኒ ሰብ ኣይበልኩን፣ ኣይሰኣንኩን፣ ኣምላኽ ይመስገን። ከምዚ ቀጻልነት ዘለዎ ሓገዝ ግን የብለይን። ኣሃ። ሎሚ እንድሕር ተሓጊዘሲ በቲያ ሎሚ ዝተሓገዝኳስ ክቕጽል ኣይክእልን እየ ኣነ። ግድን ሓገዝ ስለ ዘድልየኒ እየ ናብ ከምኡ ዝወፅእ። ተደራራቢ ጸገም እዩ ዘሎኪ። ምኽንያቱ እስኺ ጽግምቲ፣ ካባኺ ዝገድድ ጽጉም ክትሰርሒ ትኽእልን ኢኺ። እሞ ንኣቤል እስከ ከነዛርቦ ክንፍትን። ኣቤል፣ ከመይ ኣለኻ? ወይ፣ እቲ ስምዒቱስ ይገልጽ እዩ ዘሎ። ርኢኺ? ምኽንያቱ ኣቤል ምስ በልናዮ ብዛዕባኡ ንዛረብ ከም ዘለና። ከመይ ኣለኻ ኣቤል? ጽቡቕ ኣለኻ? እወ። እስከ መን ሽምካ? መን ሽምካ? ኦኬ። ኣቤል በል። እወ፣ ደሓን። ሕራይ ሱዛን፣ ሓደ ወድኺ ድዩ እሱ? እወ። ኣቤል? እወ። ገለ ፈቲንኪ ዶ ነርኪ ካልኣይ ውላድ? ኣይፈተንኩን። ኣይፈተንኩን። ኣይደለኽዮን ድኺ? ብመደብ ድዩ ወይስ እንታይ እዩ? ስለምንታይ? ድዒ ኣነ ከምኡታት ሓሲበ ኣይፈልጥን እየ። ንዕኡ ኣነ ክነግረኩም ሲ እዚ ቆልዓ ብጣዕሚ ፈትዎ ማለት እየ። እወ፣ እወ፣ ሕጂ ግድን። ኣነ ዝኾነ ንሱ ኣብ ልዕሊኡ ነዚ ክኣሊ ደኣ እምበረይ እወ። ከምኡታት መደብ ገለ የብለይ። ንሱ እዩ ዓጊቱኪ ዘሎ እምበር ውላድ ጸሊእኪ ኣይኮንክን። እወ። እምበር ይብልኹ ዶ ገለ ዘይትደግሚ? ሰብ ደኣ እወ ብለኒ። እወ። ዋላ ንዕኡ ዝኣልስ ዘይትወልዲ ብለኒ። ልቢ ዝመልስ። ግን ኣነ ከቢዱኪ። ኣይተበልኩን እወ። ጸገማት ክርኢ ከለዉ ደቂሶም ዘይሓድሩ ኤርትራውያን ብዙሓት ኣለዉና፣ ብፍላይ ተኸታተልትና ብሓቂ ንሕበነሎም። እቲ ግብረ መልሲ እውን ኣባኻትኩም ክንሪኦ ከለና ንሕና እውን ብሓቂ ደገፍ የድልዮም፣ ሓገዝ የድልዮም ንዝተባሃሉ ኢና ንሕና ኣተኩሮ ንገብር። ብፍላይ ክሰርሑ እናኸኣሉ ወላ ስንክልና ሃልይዎም ክሰርሑ ዝኽእሉ እንተኾይኖም ንሕና ሰሪሖም ክነብሩ ክጽዕሩ ጥራይ ኢና። ናትኩም ግን እዚ ንሪኦ ዘለና እዚ ተደራረበ ስንክልና ግድን ሓገዝ ዘድልዮ ስለ ዝኾነ ኢና ኣተኩሮ ጌርናልኩም እሞ ኣኸኣሎ ይሃብኪ ሱዛን ገብሩ። ግብረ መልሲ ክትረኽብሉ ከዓ ምዃንኪ ርግጸኛታት ኢና። ኣዚና ነመስግነኪ። ይቐኒየልና ሱዛን። ሕራይ ወይዘሮ ፍረወይኒ ተኪኤ፣ ንስኺ ሓንቲ ካብ ጎረባብቲ ሱዛና ኢኺ። ከመይ ትገልጽያ ሱዛና? ዘለዋ ከቢድ ጸገም ንሪኦ ዘሎና እዩ። መግለጺ እውን ዘድልዮ ኣይኮነን። እስከ እንታይ ትብልና ብዛዕባ ሱዛና? ኣነ ናይ ሱዛና ነገር ክገልጾ ከለኹ ብጣዕሚ ሕልናይ እዩ ዝቕስቅሰኒ። ምኽንያቱ ሰብ ንባዕሉ ስንኩል ኮይኑ ተኣልዩ ክነብር ይኽእል እዩ። ድርብ ስንክልና ሃሊካ እሞ መሊሱ ከዓ ኣለይመለይ ክብለካ ዝኽእል ብቐረባ ናተይ ትብሎ ክኸይድ ኣይክእልን እዩ ካብ ጥቓይ ትብሎ ሰብ ዘይምህላው፣ ኣብ ርእሲኡ ሳልሳይ ነገር ከዓ እቲ ቆልዓ ብዙሕ ጥዕና የብሉን፣ ናይ ምሕያኽ ጸገም ኣለዎ። ጽቡቕ ገይሩ ክበልዕ ክሰቲ ይክእልኒ፣ ብጣዕሚ እያ ትሽገር። እንደገና ብበረኻ ውዒላ ክትመጽእ ከላ ኣብ ገዛ ኣነ ተዘይሃልየ ብዙሕ እዩ ድሽግራ። ኣነ ተሃልየ ግን ቁሩብ ክሳብቲ ዘለኹ ማለት እዩ። ሕጂ ብዙሕ ጸገማት እዩ ዘለዋ ናይ ሱዛና፣ ገሊጽካ ጸብጺብካ ኣይውዳእን እዩ። ኣዝዩ ከቢድ እዩ። ኣነ ከም ናይ ሱዛና ወላ ብወረ ሰሚዐ ኣይፈልጥን እዩ። ኣዝዩ ከቢድ እዩ። ከቢድ እዩ። ይኸብዳ እዩ። ሓቂ ዘረባ። ሓቦኣ ከመይ ይመስል? ይኸብዳ እዩ፣ ግን ብጣዕሚ ንኹሉ ጼራ ትኸይድ ኣላ። ኣምላኽ ኣኽኢልዋ እምበር ኣይከኣልን እዩ። ግን ኣምላኽ ኣኽኢልዋ ትኽእሎ፣ ግን ይኸብዳ እዩ። ብጣዕሚ እዩ ዝኸብዳ። ቆልዓ ከሎ ደሓን ነይሩ። ከተውርዶ ከተደይቦ ትኽእል ነይራ። ሕጂ ግን ሓፍ ከተብሎ ኣብ ዘይትኽእል ደረጃ እዩ በጺሑ ዘሎ። ጎበዝ ኮይኑ። ሕጂ ብጣዕሚ እዩ ዝኸብዳ። ብወገንኪ ብቐረባ ምስኣ እውን ስለ ዘሎኺ ብቐዳምነት ዘድልያ ሓገዛት እንታይ እዩ ትብሊ? እዚ ተዝግበረላ ትብልዮ እንታይ ኣሎ? ናይ ዓረብያ ጸገም ስለ ዘለዎም ተፈላልዮም ከዓ ክኸዱ ስለ ዘይክእሉ ቀንዲ ኣነ ክትከውን ኣለዋ ዝብላ ብባዕላ ትንቀሳቐስ ኮይና ንክልቲኦም ከዓ ክትሓቕፎም ትኽእል። ምኽንያቱ ተጨቢጦም እዮም ዝኸዱ። ክልቲኦም ይጭበጡ እዮም። ከምዚ ድብለካ ከዓ እዚኦም ብሩኻት ኣሕዋት ምሳና ስለ ዘለዉ እምበር ኣብቲ ክጽግማስ ይኽእል እዩ። እቲ መጀመርያ ክትርእያ ከለኺ እንታይ ኢልኪ? ኣነስ ሓቂ ዘረባ ናብ ብኽያት እየ ኣትየ። ማለት ንሕና ወሊድና ኣደ ቆልዑት ኮይንናስ ተራ ነገር እዩ ናትና። ናታ ግን ንባዕላ ጸገም ኣለዋ፣ መሊሳ ተደራቢ ጸገም። ኣነ በቃ በኽየ ጥራይ። ክሳብታ ዘለና ከዓ ብሓንሳብ ቀጻሊ ክንኣቱ ክንወጽእ ከለና ብጣዕሚ ኢና ንስቀቕ። የጨንቐና እዩ። ግን ንሳ ብዓብዪ እንታይ ትሕግዝያ? ኣነ እታ ብመግቢ ቁሩብ ይሕግዛ፣ እታ ቡን ገብረላ፣ ማይ ቁሩብ ከዓ የብላ፣ ገለ ካብኡ ንላዕሊ ግን ዝገብረላ ነገር የብለይ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኩሉ እዚ ክትከታተልዎ ዝጸናሕኩም መብርህን መግለጽን ዘድልዮ ኣይኮነን። ርኢኹሞ ኣለኹም። እቲ ናይ ወትሩ ተበግሶኹም ኣብ ቦትኡ ከም ዘሎ ከዓ ንኣምን። ኣዚና ነመስግን። ቀኒልና።